Last week we went, yesterday actually, donation حاتيتنا نيرنا كاب church بglove dew بscarf زغونة نجر ناي winter زغونهم مجمرتا كنحاسب in a place that has heat is a blessing within itself. So when we were thinking of the program, we wanted to go and serve to those and spread the love of Jesus Christ. So yesterday, we gathered with the evangelism team, and along with the evangelism team and the young adults, we went out and we met Pastor Solomon and Jamal with City Care Church, I believe, or City Reach Care Society. They're a company in Vancouver, Kadam Zwatu, homeless or those in need. Magbi kubu, scarf kubu, glove kubu, every Adamim Zwatu. So can what's it? Tamali what's in Nirna. Kedmi Mutsanagan, Metsium Nirom, they trained the kids, Tom teenagers Bahalu, Metsium Nirom, Tazari Bomana, Kemigir Kayaha. كتسألي لهم تخيل كم يجير كايها مقبي تدالو كم تعينت نجار حيزن عيناخ مخيد مت يوم train جيرومنا after that تمالي we went ساعات جاتم فرقان أبو خيدنا شو أبو خا train جيروم again and كأني مخالنا خا بحسب كوينا تسألينا خا شو دقة خيدنا مقبي كله gloves scarf حيزنا دقة خيدنا شو أبو مسكدنا خا أربعة team or 5 teams كنا أب Hastings Street نفلتوينا the whole street it's كمان بوق تحلف كمان يدخلني ها because there's so much hard stuff that people are going through whether it's addictions whether it's homelessness but ببزح نجار يوم زحال فدلو so 4 teams أبتا street كنا on that street مكبيه بنايم 6 بنايم شعو حاتيت نايم تاخذ اللي الكاخل تعانت أولوت خدلي شعو ساتهم كأي نقولنا تعانت أولوت so أبو خيدنا تقلينا لهم and مسؤوم كعلي لنا سخونا نجار كنحجزهم نخل شعو تامستا church سخدناها ساتهم Sunday program لهم and also case managers علوم أبو خا affordable housing زخونا نجار زد اليوم سنين كحجزوهم زخلو كاب addiction كواتو because at the end of the day it's hard about addiction كتخون كن كاب خطوات is even harder and كلها نفلت أينا easy نجار يكون ببزح تقولات ببزح نجاري كاب أخوات زخلو so أبو خيدنا خا support كن قبرهم كنت اللي لهم بزخونا نجار كأكن حجزهم إنا خيدنا أبو خا مسكدنا بزحات they're really kind very nice please and thank you ندبليهم بزحات كأ بناتهم consequence in أنا حسب sometimes كن أبو وتر the low وصني indigenous زخونا نجار family ناتهم family كاب زي اللو so بزح نجار زي باللوم أبو بوتا بتعهم كاب أخوات أخا بتعمي يبرتعوميو ببزح تقولات ببزح support يزد اليوم so مستا teams أخذنا خا بزح a lot of funding يبلومن كن every قدام يمزخدو أبو وات يوم كأيت اللي لهم Sunday program بزح نجار يوم provides قبلهم so I want to thank you the Wengel team مسانا خيدهم مسانا وات يوم ترى يكونون كمان مسانا تساتيفهم training كون كله so I would like to thank I don't know where they are Mickey and Azib as well and Pastor Kiros as well بتصولت يوم بعلم كمان مت يوم support زجبرونا بتعمينا أنا مسكناكم and as well as Nazareth كأمسانا متيا she came and helped and brought scarves as well we would like to thank the young adults team مسانا زواتوها بتصولت زحجزونا بخلو نجار support زجبرونا بتعمينا أنا مسكناكم and of course the team and one of our valuable team Heaven Tesfai she coordinated مسؤوم تزاريبا plan يجرا هجي كاب أنا زنقركم زيوم قلت their experience share كجوبريو. سلام كوي ناتيش هيابي هجي وعندي كزارة بزعواني سماهركو كاو كفس experience
نستمحركوا is like كل سبسي like everyone has a story and a purpose to tell. حجي for example سي حنت قوار هي ونيرة كاو هي ونيرة سي and nata parents like يحرموا ونيرهم and like تمتح مغنيرة نيرها تمتح مغيرة. And then also the Harka at the age of 16 she started smoking and like نفسها like مرات على بهمو هجي بهم كا نافتي homeless أو خير أو نيرة. And then كلا قال خا نيرة شما قلنا أتفوت أنا نيرة هجي قلنا نفسها تسوع princess تسوع نيرة نفسها. And قلنا زخول خانسي she was very rich like كلنا قال نيروا صراحة like تصبوا تهين نيرة قال كله تصبوا نيروا. إن كن حنتنا قال like نعترف which is فغري. حجي سنة like تقول نيرة قال تحزو قال ده عارجن after مدته she fell into a trap so like كله تأفيوا سال ده صراحة كله تأفيوا so خيرنا ب homeless أو نيرة حجي كواسم هاركوسي is like نحن say we should not like judge people because based up like after نفسهم زلوا قال appearance because أبوش أمسي مرة kind يوم they're loving and like whenever like حياتي like the حاجة اللي أمسي like حرا يبلوني like يقبلوها أبكال like أبكال يقبلوها مسخون نجار حنجي نسوم سنتيدليو like they want to be treated like a normal human like normal زخونه حنجي كسيها أملاخ like he created everyone and like نخل سبسيس فتو equally because like نسخمسي كأم like دعالي خمكم ولا نسوم كأخذ like كبخم ستحت إخوانا هجي like أمدهكا has a way to like أمدهكا has a way for everyone and like خسوا أفتني همو هجي نحنا like أنا سمهاركو مرة غازية is like نحنا like it's our job to like نغرمسي أمده فتوامي and like he cares about them because after Bible يقول John 13:34 to 5:35 يقول a new commandment I give you, love one another as I have loved you, so that you must love one another. By this, everyone will know that you are my disciples if you love one another. So like Kazenta like has one episode because like homelessly like if to like hal kayom we like nahsham ka hayt shumam like hayt kayamsi if to like nafsomsi like bahilwam and like like don't preach so that they could be Christian, but also do it in a loving way so they know like they matter, like they matter to God and to you. So God bless you. Hi, my name is Malaika. As she said, we're just going to share our experience from the outreach event yesterday. One of the things like I live in New West here, so every day when I like go on transit, I always see like homeless people or people in any kind of drug addiction. And you know, as a girl that's young, every time you pass by them, you're like, you keep your distance. You have to try to stay safe because you fear that they could do something to you. But I always hated that feeling because I was like, they're real people. Like you shouldn't feel. I didn't want to feel like that around like those kind of people because they are human, but at the same time it was like, it's my safety. Like I have to, like, it makes sense for me to fear them, but they're also like real human beings that God created. So going out for this event was something that really that made me happy because it was like getting to reach out to people that I knew God wanted to reach and like that really needed help, but they just didn't know how to get there. And it was, you could see people's faces at first when you say hi to them, they're just like, they're really quiet and their heads are down. But then once you continue like talking to them and like offering them like a tuk or a neck warmer or whatever it was like, you could see that their mood slowly started to change. Like they started to get like more interested in having a conversation with you, and even when you would shake their hand, you could see like they felt respected. Like you could see it in their, like they felt better, and it just really made me happy because these people are, like even when we pass by them on the street, people always think negative things about them, but it's like sometimes I think we need to be reminded that they're real people and they didn't get there because they wanted to get there. They just got there out of like,
either bad decisions they made in their life or they just ended up there somehow. I think one of the verses that stood out to me in Luke chapter 5 was when Jesus answered them, "It is not the healthy people who need a doctor, but the sick. I have not come to invite good people, but sinners to change their hearts and lives." So, like, Jesus is not there to help the people who are good and perfect and have everything put together in their lives. He's there for people like people who are in addictions. God there, either unwillingly or willingly, he's there to help them because he came for sinners to change them, not for perfect people who don't need help. And it was just a really good reminder, and it really like shifted my view completely. And now I have a different heart for them every time I see them around. And yeah, now it's another prayer request in my daily prayers, I guess. Okay, thank you. ሰላም ኣነ ሰ ከም ዝበልዎ ማለት እዩ ትማሊ ዘሕለፍናዮ ምስቲ ኣብ ቫንኩቨር ኢና ኸይድና ነቲኦም ደኻታት ሂብናዮም መግቢ ዝስተ ገለ ኹምታት ኢና ሂብናዮም ንዓይ ዘሕለፍክዎ ዝተማሃርክዎ ኣብ ትማሊ ማለት እዩ በቃ ኩሉ ግዜ ጸሎት ጥራይ እኹል ኣይኮነን ኣምላኽ ክትጽሊ ከለኻ ናብ ኣምላኽ በቃ ሕግዞም ኢልካ ገለ ኩላትና ንጽሊና ግን ኣብቲ ኣክሽን ግን ከምዚ ካልእ ሰብ ንምስታድ ንጽበ ማለት እዩ ግን ኣምላኽ ግን ንዓናይ ክጥቀመልና ዝደሊ ማለት እዩ ሕጂ ትማሊ በቃ ክሓስቦ ከለኹ ማለት እዩ በቃ ተሓጊሰ ስለምንታይ ኣምላኽ ተጠቂምለይ ብሓድሽ ይገብር እንደ ግን ሞር እንታይ ክብል ኢለ ክንሕግዞም ከለና እቲ ተቐባልነት ዝረኸብናዮ ምስኦም ኣይተጸበኹን ሜቢ ላይክ ዝጸርፉና ገለኹም እንታተ ተጸቢ ነይሩ ኩላቶም በቃ ምስቲ ማእሰርቲ ምስቲ ኣነባብሮኦም ገለስ ሞር ከምዚ ግደፈና ገለኹም ታት ዓይነት የተጸበ ማለት እዩ ግን በቃ ከም ፍቕሪ ገለስ ነይሩ ንኹላቶምስ ጠጠው ኢለ ሻሂ ሰተይ ክዛረቦም የደለ ማለት እዩ ከምኡ ዓይነት ልቢ ስለዝነበሮም ክተቐቢሎምና ንሕና ከዓ ጃስት ልብና ከፊትና ክንቦም ከለና ሓድሽ ኤክስፒሪየንስ ኮይኑለይ ማለት እዩ and ምስቲ ናይ ቃል ኣምላኽ ከተሓሕዞ ናይ ማቴዎስ ከንብበል ናይ ማቴዎስ ምዕራፍ 25 ካብ 35 ጠመየ ነበርኩሞ ኣብላዕኹምኒ ፀመየ ኣስተኹምኒ ገሸ ተቐበልኩምኒ ዓሪቐ ኸደንኩምኒ ሓሚመ በጻሕኩምኒ ተኣሲረ መጻኹምኒ ሽዑቶም ጻድቃን ይመልስሉ ጎይታይ መዓስ ጠሚኻ ሪእናካ ሞ ኣብላዕናካ ወይስ ፀሚእካስ ኣስተናካ መዓስ ከጋሻ ኾንካ ሪእናካ ሞ ተቐበልናካ ወይስ ዓሪቕና ኸደድናካ መዓስ ከሓሚምካ ሪእናካ ወይ ተኣሲርካስ በጻሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ንዓይ ንሓደ ዝገበርኩምሉ ንኣይ ከም ዝገበርኩምለይ ብሓቂ ብለኩም ኣለኹ ኢሉ መለሰሎም ልክ ከምቲ ዘንበቦ ማለት እዩ ኢየሱስ ንኹላትና እዩ ዘፍቅረና ንሱ ክመጽእ ከሎ ከዓ ነቲኦም ሃፍታማት ኣይኮነን ኸይዱ ነቲኦም ድኹማት ሰልዲ ዘይብሎም ዝሓመሙ ንዖም ይኸይድዎም ማለት እዩ ንሕና ከዓ ከም ኢየሱስ ክርስቶስ ክንመስል እንተኾይናስ ኣብቲኦም በቃ ደኺሞም ዘለዉ ኢና ክንኸዶም ዘለና ብዝተኻለና ንእሽለይ ዝሃብናዮምስ በቃ ብክልተ ኢዶም እዮም ተቐቢሎምና ሕጂ ንሕና ከዓ ንዖም ብዝተኻለና መጠን ክንሕግዝ እዚኣስ ሞር ተገሊጻትለይ እዚኣ ትምህርቲ ማለት እዩ ተወሳኺ ከዓ ናይ ነሂምያ ታሪክ ትፈልጥዎ እንተኮይንኩም ንሱ ጸልዩ ጾምን ጸሎትን እዩ ገይሩ ማለት እዩ ንሕና ከዓ ንገብር ኢና ጾም ጸሎትን ጌርና በቃ ሓገዝ ነዚኦም ኣብ ቫንኩቨር ዘለዎ ኣብ ካልእ ዓዲ ዘለዎ ግን ሞር ፎከስ ነዚ ሓውኻ ኣብዚ ዘሎ ክትሕግዞ እዩ ዘለካ ንሱ ሞር ከምዚ ናትካ መስል ማለት እዩ ሕጂ
نعم كنحجزهم بأكشن غيرنا يوت جبوا نجر and نبي حق خمس humbleness like أب كلهم تيم زرعنا متمالسة حنت ماجي مالتي هي بيارو مسحب كوا نخالق سبت أو عمالتي حجنا رخيب الله ما جوا رخيب الله موسخ like نعهبنا نخير لنا جن تماليس خيراسه نخالوت ناتي مس زنورس بقى أكيد ألك قالنا ولوس يتحققوا نيرهم بقى تزنورهم فرق ناولو يملالوس نيرهم حجس بوزحنا كن مهر نخل كوام and تصبوا جزينا يحلفنا أنا عهم ينفيت كوركم الله نخلو معلت. Thank you جيدا باركم. كبرنا عملاقنا يهون. شيء زابير عملاقنا استمسكنا يهون. زي وانات زقنيات زسي بزح جزء بزح عبز مدرنا بزح نجار زهلوي كم بيت كريستيان جن بزعبانا يقولتنا يسوع كريستوس فقرن نقلص قالوا صلوت مزيوم كم زيوم زعم مسألة نجبر له عدل أملاخ بزاخة ماس لذهبنا أنا أملاخ كبري يخونا نزل دارهم أقل قلت دم زابير يباركم توم أبت وانتي دماني دونيت زجبركم جنزاب يخون أتي زتبه لنا دونيت زجبركم كا أملاخ يباركم قليل أقل قلت هيكونن زابير بخلو نجار كبري يخونا كابزي قصيلنا أنا لايك على أملاخ جزية خن كيدينا كيرو حوي بزعبة على أملاخ كمهرنا أيو بزعبة زون كتسليلنا أيو كرمي أجن من البات حنتي لابتوب كيرو حوي عندما تأخذله لابتوب أبز حلفه كويس ما عندنا هذا شيء زابير مسكن I think we had a good preaching بتوم قلعت تي زعبه نبي تخرستيان حلافنا تويد ما responsibility نجيرو من اللو قليل نجارات هيكونن كنا يزينا ما خلابيلنا زابير مسكن تي نلوم معلتي زاد له هو حسابات ويد ما مل أختي كنا كافلينا فعدنيا تنتد أخونكم كل أخذكم قبل لهم ما تسمع هذا معرف كم مصحف قدس كان نبينا لما علتي نبغى صحف أب إفسون سالساي معرف زلوا خوني كله خنا نبغينا مهنياتو تي أود الله حسابات جل لو معلتي نريئو سلازخنا مش يسوع كريستوس كم بوئة مسايكونكم تلام بيكم سلازي أنا باولوس من أنتاكم هزاب أنا يسوع كريستوس أسر كذا ما حد يرى خمس صحافكم أتميستر كم يابيلو برأي كم زفلت أني بزعباتي سليخاتكم توهبن ما قابين نتسقى أملاخ سمعكم وأنتقونكم سي مسام بابكم مو أتميستر كريستوس تلون فلتت كذا استوعلوا يقولون لكم كمتي إذا حجي نتوم قدسانو حوارياتون نبياتون بمنفس قدس تقلت لهم كوينو أبتم قالوا ولدو ندك آدم أيتفلتن مالت أحزاب سي موارست حادثة بونجلونا بيسوس كريستوس ما قلت تسبح خمسون أنا خم جبر حيلو كم تتوهبن وهبت أجا أملاح أجل قال وانجيل كونكو ناي كاب كلهم قدسان لا تغنزبل اتزيمر مرحبتي كريستوس نهزاب كسبخ إذا أجازي توهبني أتي أبتي كل فترة أملاح كابز العالم تسوي رزنا برا مستر مجابينتون كمي مخانون كلهم كبرها لهم توهبني أملاح أتابو زحز عينتا توابو حجبتا محور جيرو نتوما بسمايات سلو شماتات سلطانات من أنت قبلتهم كم تي بخريستوس يسوس قويت ناس جبرونا إذا العالم مخرو سالا بخريستوس مأمنا نحنا تبعتن بأمنتم أتاون بؤو سلا زرقبكم سلا زرقبكم بو عبزي نايك ستاي وايزو يشجع له وندي حدا هم قاتي مكون أنا مش عاقي قاليو قالات ستاي جبر قاليو جامب جبر هاجر سلامي مش
بو علنا مني علنا إلا علونا بس لايك ستاين غيدا سلازي كبرتكم يمو بأتم أنتاكم زبط حني تباي كي تسلكيو اللي منكم على ما أنت زون نابتي عب سماعتنا عم مدرن زلوا كل ولدتها أو اسمه أبوه ببركين بركة خالق بمنفسه عبتنا يوش أسبب حيل من أنت خطبرتعو كم تحب تخبروا وهابكم تسلي الله كريستوس قبل بخم بأمنة ما أنت حدر عب فقروا سر سريدكم أنت سريدكم مس كلهم قدسان مكفحون من واحد معماقون قماتون أنتي مخانو مستوعل كتكلو إمه تان فلتت حلف التبلا فقر كريستوس كتفلتوا كسع كله ملأت أملاخ ما أنت كتملوا تسلي الله جناخه كم تابع ناس قبر حيلي هابتي نحنا نلمنا نحاسون زبل انبزا عزيزو خجبر زكالو كابز العالم من ذا العالم نخلو ولدوتات ابتا محبر بخريستوس يسوع نعو كبري يخنو امين ابرنا املاك يخن كلاتنا كنصلينا بروخ سمياو ابو تمسكنا مسكنا كالونا مسانا سلازولخ بذا ساعات زيا بشم يسوع كريستوس أبن بلو أبن الزاربو يا بهر أملاخي أفتي نعنا يا بهر أملاخي زعها خبنا نعها خنفلت زعبها تسفا خمزلنا فلتناها نافت تسفانا خنقعس يا بهر أملاخي زقبرنا هي وقالك بشم يسوع كريستوس أبزر يا ما أدقالك هالونام سمرت كام سنة خون قالك هتقال تسألنا بود ما مستوعلن تبى بنكتبنا نتسأل لنا زيابير أملاخ يز خلص لا تكبر زيننا مسكنك كبر دمان بكالونا بقويتانان بمدحنينان بيسوع كريستوس ملكا آمين كبرنا أملاخ يكون بستق على متن جيزنا بقول تو كمان لكم فتنينا تنايلهم معلتي عرستي بمرداءن بدقف منفس قدوسن كابزام عرف زي مالتي زركب ناي هيوت لوطي زبل حساباتي بمنتاين بمرداء تا بمرداء تبل حجي ابزي كستايغيريا دلهو بزعبا منفس قدوس زي كونسي بزعباتي او تصحيفو دلو برهان ناي املاخ بفلاي حواري باولوس تزاري ودلو نعو بمرداءن كال اخا تزاري ودلو نغرات كا دغف ناي منفس قدوسن زركب ناي هيوت لوطي بفلاي ذا صحفت زي انت دارينا ذا افيسون سالساي معرف حواري باولوس كجمر كله ملو زمدنا يو مسانا دلو بفلاي كا كم احزاب مالتي كم احزاب بقطتا نعنا زملكت ملختي زلوا حساب يا سالساي معرف كنري اخلنا مالتي مخنياتو عبتي كجمر كله حواري يخمو ابزا فلاي ابزا سالساي معرف انتايلوم دلو ما انتاكم احزاب زبل قال تطقيمولو تداريكم ماسو ولافتي صحفون تدع نتحت እንዳወረድና ርኢና ስፔሲፊክ ና አሕዛብ ዘተኮረ حسابات يزارب كم زلو كن رئينا خلينا مالتي سلازي تي أبلع علي تزاريب ودلو حسابات انت دايلنا مستا محبرتي ويدما كما أحزاب مساتاتهم ويدما نعاتاتهم زملكت بكريستوس زي تقبر نقراتمو نعو بمفلات دماني كنبرو زخؤلو هيوت بفلاي كأب أبزات حفت زي حواري باولوس حانتي تزاريب ودلو أب حانتي سكوب بفلاي كأب مستانسو زنبرا خونتات موني بمغنياتتي أبو كوينو دولو كنت أباتاتهم كبتصح نزخل نقرات دلو سقعات نخيبتصح ويدماني انتدعى مزيو دماني أباتاتهم انتدعى تي ناتو حفظتا تدعى مزيو دماني كمي جيروم نعو خبده وخم زلوهم ويدما خمي جيروم نعو تقاويمهم مو ويدما سجيروم وخلفو خم زلوهم دي قلت زلوهم عليك مغنياتو عبتا صحفتا فقد حد انتدعى رئينايا أسور إلو تزاري بولو سلازي إفيسون تدعى رئينايا خم تقولو جيزين نبلو أب إسر بيت كوينو زي صحافة مصحافيا حوري باولوس أبروم تأسيرولو أبزن نبرا جيزين ساعتاتن زي صحافة مصحافيا سلازي أبو زي تزاربهم حانتي نقرات الله بالت اتي نسو زنبورو ويدما زلو كنت أباتاتهم سايد إفكت متان كهلو ويدماني قلت الواقع هلو مو بؤو أبيلهم دما كافتي قعزهم ندحريت متان كيملسو زنبورو سقاتيو كم منفساوي أبو زلو سقاتيو
ነዚ ነገራት እዚ ዘጽሕፈው እንደሎ ማለት እዩ ስለዚ ኣብዛ ሳልሳይ ምዕራፍ ነዚ ነገራት እዚ ዘተኮረ እዩ ማለት ስለዚ እቲ ቀዳማይ ሓሳባቱ ተዛሪብዎ ደሎ ብምርዳእ ኣቢሎም ወይ ድማ በቲ ብክርስቶስ ኣቢሉ ዝኾነሎም ነገራት ብኡኡ ክጸንዑ ከም ዘለዎም እዩ ታ ቀንዲ ሓሳባቱ ኣብቲ ላዕሊ ተዛሪብዋ ደሎ ኣብቲ ዳሕራይ ድማኒ በቲ ምእንትኦም ዝጽልዮ ጸሎት ወይ ድማኒ ብደገፍ ናይ መንፈስ ቅዱስ ድማኒ ኣብ ህይወቶም እዚ ነገራት እዚ ክኸውን እሞ ብድሕሪኡ ሽዑኡ እቲ ስግኣቱ ሲ ኣባታቶም እንታይ መታን ከይከውን ሃፐን ከይከውን ንድሕሪት መታን ከይምለሱ እዩ ድዛረብ ስለዚ እታ ናይ ጳውሎስ ስኮፕ ሕጂ እንተራእይናያ ኣብዚኣ ደተኮረት እያ ኣብዚኣ እዩ ኣተኪሩ ድዛረብ ደሎ መታን ንድሕሪት እንታይ ከይገብሩ ከይምለሱ መታን እንታይ ከይገብሩ ንድሕሪት ከይምለሱ ስለዚ እታ ቀዳመይቲ ብምርዳእ እዮም ነዚ ነገራት እዚ ንድሕሪት ከይምለሱ ዝኽእሉ እታ ካልአይቲ ሓሳባት ከኣኒ ብደገፍ ናይ መንፈስ ቅዱስ እዮም ነቲ ዝመጾም ዘበለ ነገራት ክስዕርዎ ዝኽእሉ ያ ሕጂ ታክስታያን ስለዚ ብምርዳእን ብደገፍ ናይ መንፈስ ቅዱስን ዝርከብ ናይ ህይወት ለውጢ ክንብል እንከለና ሐዋርያ ጳውሎስ ሕጂ ድዛረባ ደሎ ኣብቲ ዓውዳ ንበብ እንተ ደኣ መጺና ርኢና ኣብዚኣ ነገራት እዚኣ ደተኮረት እያ ግን እቲ ምርዳእን እቲ ሓይሊ ናይ መንፈስ ቅዱስን ግን ናብዛ ብማእሰርቲ ብሽግር ብፈተና ዝመጽእ ነገራት ጥራሕ ደይኮነሲ እቲ ለውጢ ወይ ድማ እቲ ሓይሉ ኣብ ኩሉ ጽላታት ናይ ህይወት እዩ ማለት እዩ ጳውሎስ ኣብዚኣ ሕጂ ኣብታ ኩነት እቲኣ ኣብኣ ስለ ደተኮረ እዩ ከምኡ ኢሉ ድዛረብ ደሎ እምበር እዚ ነገራት እዚ ንኩሉ ዝኸውን ማለት እዩ ስለዚ ዓላማ ናይ ትምህርተይ እንታይ እዩ ኣብ ዝተፈላለየ ጽላታት ህይወት ንዘጋጥሙና ስምዑን እዚኣ ታቐንዲ ክስታይ ስለ ዝኾነት ማለት እዩ ኣብ ዝተፈላለየ ጽላታት ናይ ህይወት ዘጋጥሙና ብድሆታት ማለት አንተ ራእይልና ሕጂ ምዚ ሐዋርያ ጳውሎስ አጋጢምዎ ደሎ ንዓታቶምን ከጋጥሞም ከም ዝኽእል ምክንያቱ ነታ መንገዲ ይስዕብዋ ስለ ዘለው ኦኬ ስለዚ ጽባሕ ንዓታቶም እንታይ ክገብሮም እንተ ራእይልና ከጋጥሞም ከምኡ ድብል ምስላ ናይ ክስታይ ኣሎ ሓቂ ናይ ቤተሰብ ታይድ ጭሕምኻ ውሃ ክላጸሲ ጭሕምኻ እንታይ ግበር ማይ ልኸ ሓቂ which is be ready ማለት ተዳልዎ ተዳኣ ነታ መንገዲ ድኸድዋ ደለው ሰባት ሞ መራሕቲ ተዳኣ ድእሰሩ ሃልዮም ሲ ጽባሕ you will be the next ማለት ሓቂ ስለዚ you have to be ready ማለት ሓቂ ስለዚ ወይ ክልተ መንገዲ እንደለዋ ወይ ብኡ ፈሪሕካ ንድሕሪት ክትምለስ ኢኻ ወይ ድማኒ ክትጸንዕ ኢኻ ማለት እዩ ስለዚ ሐዋርያ ጳውሎስ ሕጂ ዘስገኦ ደሎ ስግኣቱ ተኣሲሩሎ በአካል ክረኽቦም ኣይክእልን እዩ ንማእሰርቲ ዝበሃል ነገራት እዚኦም ከሓደሽዮም ስለዚ ብምኽንያት ማእሰርቱ ምናልባሽ ደኾን ንድሕሪት ክምለሱ ይኽእሉ እዩ ሕጂ ስግኣቱ ማለት እዩ ከም መንፈሳዊ ኣቦ ስለዚ እቲ ብድሆታት ክንብል እንከለና እምበኣር እንታይ እንተራእይልና እቲ ከም ሰብ ኣብ ምድሪ ዝሓለፈ ጊዜ ምስ ናይ ህላው ናይ መንፈስ ቅዱስ ክዛረብ ከለኹ ተዛሪቤ ነይረ ትዝክሩ ተዳእኹምኩም ኣብዛ ምድሪ እዚኣ ክንነብር እንከለና ከም ሰባት ዘጋጥሙና ፈተናታትን ሽግራትን ኣለው እዛ ምድሪ ውድቕቲ ስለ ዝኾነት ኢልና ኣሎና ግና ከዓ ምዚኣ ሓሳባትን ከይድ ከለና ከዓ ብምኽንያት እምነቶም ጥራሕ ንጎይታ ኢየሱስ ክርስቶስ ስለ ድስዓብዎ ጥራሕ ማለት እዩ ምናልባስ ሕጂ ኣብዚ ዘለናዮ ምዕራባዊ ዓለም ከምኡ ዓይነት ፈተና ከይህሉ ይኽእል እዩ ግና ሲስተማቲካሊ ዝኾነ ነገራት ናይ ብሓቂ ኣማኒ ዲኻ ኣይ ኣማንን ዝፍትን ነገራት ግን ኣሎና ሎት ኦፍ ቲንግስ ሓቂ ኣብኣ ብሓቂ እምነትካ ትፍተነሉ ነገራት ኣሎና ማለት እዩ Can I say something? ኣብዚ ዓዲ በመጽሐፍ ቅዱስ መሰረት እኳ እምነትና ዝፍተን ብምኽንያት ሮሜ ምዕራፍ 13 እንተዳሪናዮ ቤተክርስቲያን ከምኡ ክትገብሮ ደይብላ ኣባላት ናይ ቤተክርስቲያን ከምኡ ክገብሩሉ ዘይግብኦም ምትላል ናይ ታክስ ሪተርን ከማን ኣሎ ንመንግስቲ ቺት ምግባር ሓቂ ፈተና ይምሽ ሓቂ ሲስተማቲካሊ ሲ እምነትካ ትፍተነሉ ፈተናስ ኣለዎ ማለት ክርስቲያን ኮይንካ ክርስቲያን ክትኮነሉ ደለካ ወይ ካ ክርስቲያን ተራዲ ኮይንካ ከኣኒ ኣብዚኣ ናይ ብሓቂ ምሻሎ ብድሓለፈ ምስ ገለ ሰባት ይዛረብ ነይረ ሰብ ቁኑዕ ምስ ሕልውኑ ጥራይ ኢንቴግሪቲ ዝበሃል ወይ ድማ ተሓቀኛ ውህደት ናይ መንነት ዝበሃል ምስ ምንታይ ሓቂ ዝኸውን ሰብ እንተዳኢልና ምስ ሕልውኑ ጥራይ ሓቂ ኣብ ዳሕራይ ክንደይና ስለዚ ብድሆታት ክንብል እንከለና
ምናልባሽ ፊት ንፊት ዝኾነ ነገራት ምስ እምነትና ዝተተሓሓዘ ኣብዚ ሳልሳይ ዓለም ዘለናዮ ናይ እምነት ነፃነት ስለ ዘለዎ ከይህልወና ይኽእል እዩ ግን ካል ዓይነት ፈተናታት ግን ምስ እምነትና ዝተተሓሓዙ ብሓቂ ቅድስናና ዝፍትኑ ወይ ድማ እምነትና ዝፍትኑ ምንባርና ዝፍትኑ ነገራት ግን ኣለው እዮም ማለት እዩ ካል ፈተናታት ከዓ እዚ ፈተናን ብድሆን ኢለ ሕጂ ፈላለየ ደለኹ ቃላት ስለ ድሰኣን ኩሉ እዩ ኣብ ናይ ትግርኛና ንኩሉ ፈተና ስለ ድብሎ ቴምፕቴሽን ማለት እዩ እቲ ብሓጢያት ትፍተኖ ፈተና ማለት ቴምፕቴሽን ስለዚ እዚ እውን ንባዕሉ ኣብዚ ዘለናዮ ቀዳማይ ዓለም ዓይኑ ዘፍጠጠ እዩ ማለት እዩ ብኩሉ ነገራት ኣብ ማለሲ ደሊኻዮ ደይኮነሲ ከይደለኻዮ ኣብ ገዛኻ ዝመጽ እዩ ማለት እዩ ሓቂ ምሳኻ ዝኸይድ እዩ ሃገር ሰላም እዩ ምስ أي سلام يمش ስለዚ ሱሱ ንባዕሉ እንታይ ያለው እንተዳይልና ናይ ባዕሉ ናቱ ናይ ገዛሩ ሱ ብድሆለዎ ማለት ሰብ ናይ በሓቂ ኢንተግሬት ድኾውኑ ስመን እንተዳይልና ምስሕሉኑ ንበይኑ ክኸውን ከሎ ኣብ ገሊኡ ክገብሮ ዘይብሉ ነገራት ከም ድገበሮ ምስ ሰባት ድሌቱ ክኸውን ይኽእል ሓቂ ውሽጡ እንዳወቀሶ ከሎ ድዛረቦ ነገራት ካልእ ክኸውን ይኽእል ምስሕሉኑ ግን ፈጺሙ ሰብ እንታይ ክኸውን ኣይክእልን በቃ ምስሕሉኑ ሰብ ኩሉ ግዜ እንታይ ኢንቴግሪቲ ዘለዎ ወይ ድማ ቅንዕና ዘለዎ ማለት እዩ ስለዚ ኣብ ኩሉ ጽላታት ናይ ህይወት ፈተናታት ክንወጸሉ እንኽእል መጽሓፍ ቅዱሳዊ መሳርሒ ወይ ድማ ቶም ቱልስ እንብሎም እንታይ እንተዳይልና ብምፍላጥ ኣብ ህይወትና ብዓወት ንምንባር እዩ ማለት እዩ ኩሉ ግዜ ዝበሃለና ነገራት ስለ ዝኾነ ስለዚ ሐዋርያ ጳውሎስ ኣብዚ ኣኽዛረብ ከሎ እንታይ ኢሉ ተዛሪቡሎም ሲላትኩም ታቀንዲ ኣርእስተይ ወይ ድማ ታቀንዲ ሓሳባተይ ተሕመረት ናይዛ ሳልሳይ ምዕራፍ ክነግረኩም ሞ ዳሕራይ ሽዑ ንግዜ መታን ንምቁጣብ ናፍትን እንዳገበርኩ መታን ክመጽእ ከነግረኩም ሕራይ ሳልሳይ ምዕራፍ ሞ ንኺድ ሳልሳይ ምዕራፍ ንኺድ ንዓት ጥራሕ እንድሕር ሒዝናያ ሽዑ ተሓሳባት ክትርድኡኒ ትኽእሉ ኢኹም ኢለ ይሓስብ ኣብ ላዕሊ ኣብ ሳልሳይ ምዕራፍ ኣብ ላዕሊ ነቲ ብክርስቶስ ዝኾነ ነገራት ብፍላይ ከዓ ምስ ሃዛብ ዝተተሓሓዘ ነገራት ናይ ወንጌል ዕዮ ብክርስቶስ ዝተገብረ ነገራት እናተዛረበ መጽእ ኢሉ ሓቂ እናተዛረበ ምስ መጽእ ሕጂ እንታይ ኢሉ ተዛሪቡሎም ሲላትኩም ፍቅዲ 13 ራእይዋ ታይቱን መሲላትኩም ስለዚ ኢሉሎ ሓቂ ስለዚ ማለት እንታይ ማለት ተዳይልና ሕጂ ኩሉ ግዜ ንዛረቦ ንብሎ ነገራት ኣሎ ስለዚ ኢሉ ክዛረብ ከሎ መስተጻምሪ ሓቂ ምሽ መላግቦይ ስለዚ ቅድሚኡ ተዛሪብዎ ዝመጽእ ነገራት ኣሎሞ ሕጂ ንዕኡ እንታይ ድገብር ዘሎ እንተዳይልና እምበኣር ስለዚ ክብል ከሎ ንዕኡ አንደርላይን ይዝገብር ዘሎ ወይ ድማ ንዕኡ ይደስምረሉ ዘሎ ማለት እዩ ምክንያቱ ካብ መጀመርታ ክጅምር ከሎ እንታይ ኢሉ ተዛሪቡሎ ኣነ ምእንታኹም ቀዳማይ ነገራት ካልኣይ ከዓ ናይ ክርስቶስ እንታይ እየ ኢሉ ብሎም ዘሎ እሱርየ ኢሉ ይጀሚሩ ተቀዳመይ ትፍቅዲ ማለት እቲ ቀንዲ ዓላማ ናይ ክርስቶስ እሱር እዩ ኦኬ ካልኣይ ከዓኒ እቲ ምክንያቱ ድማ ምእንታኹም እዩ ይድብል ዘሎ ማለት እዩ ሕጂ ናይ ዚአን ነገራት እዚአን እዩ ሕጂ ክስታይ ክትገብር ዘሎ ማለት እዩ ኣብዚ ኩሉ ድዛረቦ ዘሎ ማለት እዩ ኣብዚ ማእኸላይ ሓሳባቱ ሕጂ እንታይ ይብል ኣሎ ስለዚ ኢሎም ስለዚ እንታይ እዩ ክብረትኩም እሞ በቲ ምእንታኹም ዝበፅሓኒ ፀበባይ እንታይ ከይትገብሩ ከይትስልክ እዩ እንታይ ገብረኩም ኣለኹም ልሙነኩም ኣለኹ ሕጂ ስለዚ ካበለ ኣቀዲሙ ዝተዛረቦ ነገራት ኣሎ ማለት እዩ ገለ ነገራት ትዛረብ ፀኒሕካ ሽዑኡ ስለዚ እንድሕር ኢልካ እንታይ ኢኻ ትብል ዘለኻ ማለት እዩ እዚ ካብ ሃለወ እዚ ካብ ኮነ ወይ ድማ በዚ ምክንያት እዚ ይድብል ዘሎ ማለት እዩ ናይ እስር ቤትን ናይ መቕፃዕትን ናይ እኩያት ሰባት ዓላማ ገለ ሰባት ነቶም ቀንዲ ዝብልዎም ክቐፅዕዎም ከለዉ ብፍላይ ብናይ ዴስነት ወይ ድማ ናይ ኮሚኒስት ሰባት ድገብርዎ ክነግረኩም እቲ ቀንዲ ንዓኻ ክቐፅዑኻ ከለዉ ንዓኻ ይኮነን ቀንዲ ዓላማኦም ንመንዳይ ነቶም ሰዓብትኻ ሓቂ ነቶም ብድሕሪኻ ደለዉ ምክንያቱ ንስኻ እንታይ ኢኻ እንተዳኢልና መይን ኢኻ ግን ኣባኻ ዝተገብረ ነገራት እቶም ድስዕቡኻ ዘለዉ መታን ብፍርሓት እንታይ ክገብሩ ንድሕሪት መታን ክምለሱ እቲ ዝስዕብዎ ዘለዉ መንገዲ መታን እንታይ ክገብርዎ ክሓድግዎ ኣገር ሰላም እዮም ምስክርነት ተነገርኩኹም ዝታያ ኣይኮነን ዓሰብ ተኣሲረሉ ዝነበርኩ እዋንሲ እጂ መርሖም እዩ ምህሮም እዩ ገለ መለስ እቲ ዘረባታት ስለ ዝወፀ ኦልሬዲ እቲ ምክታላት ብዙሕ ነይሩ ኣብቲ ውሽጢ ማለት እዩ ዳሕራይ ሓንቲ ፅሕፍቲ ደብዳቤ
ሃቦታና ሃብት ዝነበርኮ እስር ቤት ጋሕሮ ልበሃል ቦታ ነይሩሲ ሓንቲ ሌተር ጽሒፈ ተሓራይ ተታሒዛ ታ ደብዳቤ ማለት ምስ ተታሕዘት በቃ ሽዑኡ ምኽንያት ተረኺቡ ማለት you know what ምግብና ሰብ ዝሓልፈሉ ማለት ምግብና ሪኹም ኣለኹም ሰብ ኩሉ ሻዕ ዝኣትወሉ ዝወፃሉን ማለት ሸውዓተ መዓልትን ሸውዓተ ለይትን ኣብ ገረብ ተኣሲረ ማለት ኣብ ካልአይቲ መዓልቲ እቶም ኣመንቲ ይሕዋት ምምጻእ ገዲፎም ማለት ክስታኸይ ኮኑ ጾም ጸሎትን ሒዞም ኣብኡ ከለዉ ማለት ዲቲንክ ሕጂ ብዛዕባ ካይቲ ዓላሞ ለኖ ካልኦት ነታ ኣካይዳኻ ሓቂ ምዃኑ ተረዲእዎም ክስዕቡ ዝደልዩ ሰባት ኣለዉ ላንጋ ዝኾኑ ሰባት ኣለዉ ገሊኦም ኣምላኽ ረዲእዎም ካብ ስደት ካብኡብቲ ክስታይ ናብ ስደት ምስ ወፁ ጎይታ ተቐቢሎም ኣለዉ ምኽንያቱ ትናትካ ኣካይዳኻ ይርእይዎ ስለ ዝነበሩ ኣብኡ ግን ክስዕብዎ ይክእሉን እዮም ምኽንያቱ ናትካ ሽግር ይርኢ ኣለዉ ናትካ ፈተና ይርኢ ኣለዉ ናትካ መከራ ይርኢ ኣለዉ ስለዚ ሐዋርያ ጳውሎስ ሕጂ እንታይ ይብሎም ደሎ በቲ ምእንታኹም ዝበፅሓኒ ፀበባይ እንታይ ከይትገብሩ ከይትስልኪ እንታይ ማለት እዩ ከይትስልኪ እንታይ ዳይልና ንድሕሪት ኣቢልኩም ከይትምለሱ ልብኹም ከይጀጁ በፍላይ ኣብቲ ናይ እንግሊዝኛ ምኾም ልብኹም ከይወድቕ ይብሎም በቃ ክላ ከይትብሉ ወይ ድማ ጽባሕ ከኣ ናባና እዩ ከይትብሉ ሽዑ ከብድሕሪኡ እንታይ ዳይሎም ንድሕሪት መታን ከይትምለሱ እዚ እንታይ ይብሎም ደሎ ሕጂ እንታይ ዳይልና ተቀዲመ ዝተዛረብክዎ ብክርስቶስ ዝተገበረልኩም ነገራት እቲ ሓለፋ ዘለኩም ነገራት ንሱ ንኽብረትኩም እዩ ስለዚህ ከስግረኩም ዝኽእል እንታይ ይብሎም ደሎ እዚ ምርዳእ እዚ እዩ ይብሎም ደሎ ታኻለይት ዝተዛረቦም ክነግረኩም ኣብቲ ዳሕራይ ክስለ ንዛረቦ ግን ምናልባሽ ምስ ግዜ አንጻር ዳሕራይ ክስታይ ከይገበርኮ ከይሓልፍ المنكم على لكم مسؤولية شو انتهي المسيلكم فقد 14 رأيوا كالأيتي كونجاكشن الله ويدما كالأيتي مسج أمر ما أنت زون إلو حج ما أنت زون مالت انت مالت دايلنا زت راح جن أغلاي كونن مالت ما أنت زون ها نابتي أو سماياتنا مدرن زولو خلو ولا لثات كاب اسم أبو ببركي امبركخ الله دائما تانك تقبروا بمنفسوا أفتنا يوش سبكم كأمتان تانك تقبروا كتحيلوا منفس كدوس نقول لايك أن تايك قبركم كدقفكم كاب لب مودا كاب مججاو كاب مفرح نقول لايك أن تايك قبركم كوتساكم كحيلكم كبرتعكم مو نتي جميركم وزلكم قعزو بمغنيات تزبط حنفتنا بو متان ندحريت كي تملسوا كتصنعون كتكتصلون كتودون متان كلكم دما ما انت زدما انت يقبر لكم الله خيلو صلي لكم الله وحدت نايز خلتيو نغرات هيوت زلوطا دوز بلا ازي حجي نغركم الله ምናልባሽ ኣብ ስደት ኣለና ዲና ፈተና ኖ ሐዋርያ ጳውሎስ ጽሕፎ ደሎ እዞም ሰባት እዚኦም ኣብ ስደት ስለ ዘለው ምናልባሽ ሕጂ ኣብዛ ኤሪያ እዚ ኣኢዱ ዛረቦም ደሎ ሓይሊ ብምርካብ ልብኹም ከይወደቀ መታን ክትቅጽሉ ክትክእሉ ድብሎም ደሎ ግን ብኻልእ እንተ ዳርኢናዮ ግን እዚ ሓይሊ ዝበሃል ነገራትን ናይ ክርስቶስ ዝገበሮ ነገራት ምፍላጥ ዝበሃል ናይ ዝኽልቲኡ ውህደት ጠጠው ከብለካን ከቐጽለካን ዝኽእል ሓይሊ ምዃኑ ወይ ድማ መሳርሕ ምዃኑ ግን መጽሓፍ ቅዱሳዊ ሓቂ أنا أبغى لقي زي ثيابليس تردون أبغى لقي زي مورز ناي مهرو ناي تسقى ناي حج إسران قال ملتاتن عمتها بيلو رومي بفلاي كأني عزيو ندابر هاللي مسكده سب كل وقت دخل ببرهان حقي ناي قال زي أبهر تراي نابزبل مردة نوبي حقي زي خيدا نيرا مالت إتناي تقولت ناي قال ملد بهال نجارات ترحن بناي منفس قدوس نريبايبال نمن قحن قال مل مالت أبغى لقي زي حدا عندي سي كي ترد الناس توقعين يرو مالتي انتي دبل مسيلكم تذكرون هاي قدم صلوت بقى نعاء كم سدتي شعمت يوان يرو لوتاني دبل لوتاني يدلي حجو سريس نقراكم الله سريس نقراكم الله أي منفس قدوس حيلي تي بفلا يبدأ حلفة جيزي زرعنا أيو ترديهم من لهم نسوا أوشنا عاتيو حيلي بمحاب كلوت أن أنت تعدي كيلو أبغى جيزي في التطرح خالي كنا
حدا جيزي خي تردأك حدا عندي more emphasize كتجبر كتبل كي تردأك حدا عندي تفرس يعني بفلاي بزح جيزي بزي خلدة نجارات ميزانا وزي كونه نايت أجا مهرون نايت أجا مهرانن بزح جيزي نعبر كستايد جبروه نايت أولت دبها النجارات الناتف أو يخدم موني ده حراش عقوتهم مؤمناتهم توم استمع كستايد زخون سباتن أفجل جيزي هو توم كتريهم كلها بحاتيات exposed زخون سباتهم دخون نحاتيات زتق على سباتهم زخون no you need prayer. You need power of God. ما أنت زون يدبل دلهم باولوس ما أنت زون إذا ترح سلازي كبرتكم يو دبلهم دلهم نتلا على إذا تزاربوا نجارات كن ما أنت زون يدبل دلهم على ما أنت زون هؤلاء باولوس كزاربون كله عبزي مزوج جيزي نقرأ من قدي كزاربوا زدلي نجارات أنت ده حليم زي ብዙሓት ሰባት ነዛ ጽሕፍቲ እዚኣ ክገልጽዋ ከለዉ መቸም ኣብ ማእታዊ ትምህርትና ክንመሃር እንከለና ብዛዕባ ጸሎት ገለገለ ነጥብታት ኣለዉ ብዛዕባ ጸሎት እንመሃሮም ኣገባብ ናይ ጸሎት ገለ ዝበሃሉ ነገራት ማለት እዩ ኣብ ኩሉ ክስታት ደጠው ኢልካ ክትጸልይ ትኽእል ኮፍ ኢልካ ክትጸልይ ትኽእል ገለ መለ ድብሉ ሓቂ ምሽ ሓቂ ኦቨር ሳቶም ምስኦም ሽግር የብለይ ኣብ ቅድሚ ኣምላኽ ጸገም የብለይ ተንበርክኽካ ጸሎት ግን እናጠፍአ ይኸይድ ምህላው ግን የፍርሃኒ هذا جيزي أنا أخي باخم مستتصوعها كل خات كاب سيدي أخو فيلك تنبركي خا تايقبر الله تصلي الله كوفيلكم هاي تصليوا أيبولكم أيوتان أجر سلام تنبركي كام تصلي كا عينت فايو توم نايك أدم سبات كمزي أبجل خلقت بيت أمنت تخن بلو من خل ويبعلهم بفلات نجبروا وإذا ما أنا بحكي خم سلز جبروا إذا حمش تجيزي مسجد جل سلز جبروا اليوم أبزد ملكتات كسعزه لهم نايك أدم سبات بركوميز في النير صارت كلامهم كأرق تقوين بزي إذا أرق نير أولوس ببركي تنبركي خير تاي جبر الله خيلو تسألي الله متى أنت تقول أوشتهم حيل متى كترهم بار تزرب أبي لخود أغنياتو يزي سلزي بالله أتنك عند حساباتي ويا إلى ختزوكم سلزي دلخي هارب أولوس أبزات حفت زياء خزارب كله تقدمي تحسابو استزارب أنت دعيلنا أنا نا يسوع كريستوس أنتي بسور إلو تزاري بلو بايزوي روماوين يوم أسير مودلو بزحتنا يمسحب قدس نزح حسابات سقول تخلو لمن تاي بروماس تأسر قال إلو لي قالت تدعيلنا إذا إن حسابات إذا إن كنوسد نخلينا إلى حسب كريه خلو تقدميتي بكريستوس سلسترخ بي مغنياتو هورا باولوس حيزو زخيز نبره من قدي ويد ما حيزو زخيز نبره قعزو ناي هورا باولوسن ناي غويتا يسوع كريستوسن ناي مجمر تاركب اب غبر حواريات شاعي معرافينا نري مش حكي سلازي اب غبر حواريات شاعي معرف باولوس نبرو من قدي انت دايلنا نتا من قدتي انت اين مغبار ينمطفا ان معناوني زخيد نير ኳዳ أزيو أفلت أصل الزدلية دماني دبدبة كوهابومو مليسو خعنوا نزا محبر زيا أبز هند دلوز نبرة أبز قويولوز نبرة ناتو فقد دي نبرة ناتو دليت دي نبرة بخو متسمعوا زي فلت نجارات إيو قويتا يسوع كريستوس رخيبو أبي وتكون أب كريستوس كن متسون كلنا ببزوح مسكرنتاتن ببزوح نجاراتن دحرنا وحجي زي كون أب قويتا زمت أنا سبات نهلون خلينا باولوس كن at the moment كريستوس سلز رخبو كلا أكل أيكون رخيبو كريستوس رخيبو سلز دماني كريستوس حساباته أغيره سلز بكريستوس قبل نقول أنت مالت تدعيلنا نسون أبز من جدزن ناخد نقوله نمن جدوز غيره من أنت دعيلنا كريستوسي برجسنا تفقد نيرودي أنت دعيلنا هو مخنياتنا أب أنف بالحنت ده حركة نرأس خايز قد كايلو فقادون كل لا يتتكيمون ليو جناب زعاء خاخت جبر زلك سلز بولو خاب سلز زجمرة سلز مكراتهم تعلو دللا زمن قد زمن قد زعاء خامنيو حياة استايد هو دلون تدعيلنا ها كريستوسي سلزي نايزنا قرات زي سلماني تأثير دلون تدعيلنا بار نا يسوع كريستوس أسر
ወላኳ ነቲ ነገራት መሳርሕቲ መንግስት ሮም ይኹን ማለት ስለዚ ፈልጥዩ በከመይ ከም ዝተኣስረ በከመይ መንገድ ግና ከሳውል ብምፍራህን ብምቕታልን ኣብ ደቀ መዛሙርቲ ጎይታ ነዲሩ ነበረ እሞ ዝኾነ ይኹን በዛ መንገድ እዚኣ ዘለዉ ሰብኡት ወይስ ኣንስቲ ኩሉ እንተረኸበ ኣሲሩን ኢየሩሳሌም ምእንቲ ከምጾም ናብ ሊቀ ካህናት ከይዱ ናብተን ኣብ ደማስቆ ዘለዋ ኣባይቲ ጸሎት እተብጽሕ ደብዳቤ ካብኡ ለመነ ክኸይድ እንከሎ ከዓ ናብ ደማስቆ ምስ ቀረበ ብድንገት ጸዳል ብርሃን ካብ ሰማይ ኣብ ዙርያኡ አንጸባረቀ ናብ ምድሪ እውን ወደቀ ሳውል ሳውል ንምንታይ ትሰጎኒ ዝብል ከዓ ሰምዐ ካብዚኣ ትለወጥታ ናይ ጳውሎስ ነገር መን ይለውጥዎ መን ይረኺብዎ ክርስቶስ ካልኣይ እዚ ናብ ከምኡ ዘብጽሖ ዘሎ እንታይ እንተዳኢልና ናይ ሃዋርያነት ጉዕዞ እዩ ምክንያቱ ልኡኽ ስለ ዝኾነ መልእኽተኛ ስለ ዝኾነ ተልኢኹ እዩ ስለዚ ድማ በዚ ምክንያት እዚ ድማ እዩ ኣብ እስር ቤት ኣትዩ ዘሎ ማለት እዩ ነዚ ነገራት እዚ ክዛረብ ከሎ ከዓ እንተዳሪእና እምበር ሃዋርያነቱ ደልይዎ ይኮነን ሃዋርያ ክኸውንስ ደልይዎ ይኮነን ሓሲብዎ ሓሊምዎ እውን ኣይፈልጥን ጳውሎስ ነበረ መንገዱ ካሊእ ንሱ ክብረት ድብሎ ወይ ድማኒ በቲ ዝተረድኦ ቅንኣት ዝብሎ ነገራት አንጻርቲ ንሱ ዝኣምነሉን ሕብረተሰቡ ዝኣምነሉን ወይ ድማ እቲ ህዝቡ ዝኣምነሉን አንጻሩ ትኸይድ ደሎ ምንቅስቃስ ተላዒሉ ስለ ዘሎ ንዕኡ ንምጥፋእ ከም ክብረት ገይሩ ቆፂርዎ ደሎ ማለት ለዊጥዎ ወይ ድማ ረኺብዎ ጥራሕ ደይኮነሲ እንኮላይ ከዓ እንታይ ኢልዎ እንተዳኢልና ከዓኒ መልእኽቲ ሂብዎ ሃዋርያ ገይሩ ስለዚ ጳውሎስ ኣብ ድበዝሕ መልእኽታቱ ክትሪእዎ ከለኹም ብዛዕባ ሃዋርያነቱ ክዛረብ ከሎ ጳውሎስ ሃዋርያ ኢየሱስ ክርስቶስ ኣብ ገሊኡ ከዓ እንታይ ብፍቃድ ኣምላኽ ሃዋርያ ኢየሱስ ክርስቶስ እዩ ብምንታይ ብፍቃድ ኣምላኽ ኣይ ክስታይ ኣይትኾኑ ነጊር ኣለኹ ፍቃዱ ተጠቂሙሉ እቲ ፍሪ ዊል ዝበሃል ነገራት ኣብ ቦትኡ ከሎ እዩ ግን ናብዚ ሰዓበኒ ኢልዎ ክስዕቦ ይኽእል እዩ ተረዲኹም ኣለኹም ጎይታ ኢየሱስ ክርስቶስ ግን ካብ መጀመርታ ክረኽቦ ከሎ ግን እንታይ ኢልዎ እንተዳኢልና ሃዋርያ ንኣሕዛብ ከም ዝኸውን ተዛሪብዎ ስለዚ ብመን ይእሱር ዝኸውን ደሎ እንተዳኢልና እምበር ናይ ኢየሱስ ክርስቶስ እሱር ግና ከዓ ብምክንያት እንታይ እዚ መልእኽቲ እዚ ሃዋርያነቱ ጎይታ ነዚ ሰብኣይ እዚ ራይዎ ኣብ ቅድሚ ኣሕዛብን ኣብ ቅድሚ ነገስታትን ኣብ ቅድሚ ደቂ እስራኤልን ስመይ ክጸውርና ኣይ ሕሩይ ኣቕሓ እዩ እሞ ሕሩይ ኣቕሓ ማለት እንተዳኢልና መጠቀሚ ንብረት ኣነ ገይረዮ ይድብል ደሎ ማለት እዩ ምእንቲ ስመይ ክንደይ ብዙሕ ሓሳረ መከራር ይኹም ኣይሄድሲ እንታይ ኮይኑ እንተዳኢልና ፕሪዲስቲንድ ኮይኑ ማለት እዩ ተመዲቡ እዩ ማለት እዩ መከራ ከም ዝጸግብ ፈተና ከም ዝጸግብ ማእሰርቲ ከም ዘለዎ ኣብ ቅድሚኡ ሸግር ከም ዘለዎ ሲ ኦልሬዲ ኣብታ ናይ መጀመርታ መዓልቲ ጎይታ ኢየሱስ ክርስቶስን ሃናንያን ነንበይኖም ብዛዕባ ጳውሎስ ክዛረቡ ከለዉ እንሪኣ ነገራት እያ ሃናንያ እንታይ ኢልዎ ጎይታ ይትፈልጥ እንዲኻ ዝዓይነቱ እዝኮ ንደቀ መዛሙርትኻ እኮ ብዙሕ ስደት ዝገበረ ኾ እዩ ነዚ ከመይ ጌርካ ገለ ኢልዎ ነነነ ፈልጥ ንዓይ ግን ሕሩይ ኣቕሓ እዩ ኢልዎ ፍሮም ደ ቢጊኒንግ ገና እኮ ከይተለወጠ ኸሎ እቲ ናይ ኣምላኽ መደብ ስለዚ እሱር ናይ መን እንተዳኢልና እምበር ናይ ክርስቶስ ጳውሎስ ብፍቃድ ኣምላኽ ኢሉ ኣሎ ኣብ እዚ ደንበብኩልኩም ግብረ ሃዋርያት 9 ካብ 15 16 ኣብ ቀዳማይ ምዕራፍ ኤፌሶን ፍቅደ 1 ክዛረብ ከለኻ እንታይ ኢሉ ጳውሎስ ብፍቃድ ኣምላኽ ሃዋርያ ኢየሱስ ክርስቶስ ነቶም ኣብ ኤፌሶን ዘለዉ እንታይ ኢሉ ቅዱሳን ብክርስቶስ ኢየሱስ እሙናትን ብመን ብፍቃድ ኣምላኽ ሃዋርያ ኢየሱስ ክርስቶስ ስለዚ እንታይና ንብል ደለና እምበር ብፍቃድ ኣምላኽ ክብንብል ኮልና ሕሳርያ ተዳኢልና ክርስቶስ እዩ ባዕሉ ክስታይ ገይርዎ ፍቃዱ እኳ ናቱ ተሃለወ ግን እቲ ፕላን ግን ናይ ኣምላኽ እዩ ኣምላኽ ይመዲብዎ እቲ ቀንዲ መልእኽቱ ከዓ ንመን ተዳኢልና ከዓ ንኣሕዛብ እዩ ስለዚ ድማ ኢስሌኻትኩም ኢሉ ድዛረቡ ናይ ኢየሱስ ክርስቶስ እሱር ግና ከዓ ምእንታኻትኩም ኣሕዛብ ድብሎም ደሎ ማለት እዩ እቲ ወንጌል ንዓታቶም ስለ ዝኾነ ኣብ ገላትያ ካልኣይ ምዕራፍ ክንሪኦ ንኽእል ኢና ብዛዕባ ገዛ ርእሱኹም ማፃረይ ከሎ ናብቶም ዓኑድ ከም ዝኾኑ መሰልቲ ናባታቶም ከይዱ ዝተዛረቦ ነገራት ሓንቲ ኣይመልኡለይ እንቶም ዓኑድ ከም ዝኾኑ መሰልቲ ኢሉ ተዛሪብዎም ደሎ ክዛረብ እንከሎ እንተዳርኢናዮ እንታይ ኢሉ ንሕና ናብ ኣሕዛብ ጥራሕ ክንከይድሲ ናይ ሕብረት የማና ኢዶም እንታይ ገበሩና ኢሉ ሃቡና እዚ ድሮ እንታይ ገይረዮ ነይረ ኢሉ ሓሲበዮ ነይረ ስለዚ መልእኽቱ ንኣሕዛብ ከም ዝኾነ እቲ ኣባይ ኣብ ደይ ጉዙራት ኣብ መንሽሙ ከዓ ኣብ ኬፋ ድማኒ ኣብ ምንታይ ዝዓየ ኢሉ ኣብ ጉዙራት ኢሉ ስለዚ መልእኽቱ ብምሉእ ትናቱ ነገራት ኣብ ኣሕዛብ ዘተኮረ ስለ ዝነበረ እዩ ነገራት እዚ ተዛሪቡ ማለት እዩ ግና ከዓ ብመን ተዳኢልና ከዓኒ እቲ ኣምላኽ
مديب وز نبره بخريستوس أبيلو خاص جبره نأحزب زل علم أو مخرو إيه مالج إذا تزعبي نجارات يوم مالج أولوس نايز نجارات زل أخي مالج سالس هيد ما تي لوتي نهي وتكا بخريستوس مخاني أبزي تجرمني أبدا حلفة جزء مسجل سبات وزعواز حسابات الزارب نيره إفيسون سالسايم عرف كان بكلهم أب إفيسون سلسلة شوعات خمزيلو أنا إلو زعبا جزار شو زارب كله كم جبري حيلو كم تي توهبني وهبت سجى أملاخ أجل قال وانجيل كونكو كم من تاي كم جبر حيل أنس كم من تاي كم جبري حيل ناي باولوس عجرا أيوة بتعمي زي أبو سئل الملك إحنا نقراكم نتوه ما بتجيز كم مو سلسلة ردعتني بليز عرفت باولوس نتاي شجرو با ناب دمشق زخيدوس نبره شجرو شجر هزوي حكي شجرو شجر إتي كم هاجرن كم هزبن حيزم موز نبرو إمنت دبحال أنت أروز العالم كسر لازم تأيو حجي نابز نجارات دوفرو دول بعرف أولوس نمني وكيلون تداعيلنا بتزاور من جدي أوفشال يكون أن أوفشال يكون نمني وكيلو دلو نهزبي وكيلو دلو سلازي إتدي أمان زبحال هزبي بدحري دلو شحن مئتين هزبي مغنياتو عجر مولي سلازي نعتاتهم وكيلو نقول لاي كأني دبدابي دليو نمني دخيل دلو تداعيلنا خان زمان جد زي أخذ فأي دخيل دلو مالتي حج رأيوه بزي حجي تايدو دلو مالتي أجوهم أنا اللهم أنا خصو وين قد ميثاب بيلق غيره نزيهم كتف أمي النابلة إيد غير دلوا مالت يسوع كريستوس أمن قد دخلوا رخيبه مالت أمن قد دخلوا يسوع كريستوس مصر خبوا حجي كريستوس سلزل وطايو إذا غندز عاكل حزب بدحري دلوسي زبانو قير عبيلوس نسخاتكم يهم جيجنياتات كم أخوي غير باولوس من يجيجنيالو نسوهم يقوم كم هاجرن كم هزبن جيجاد اللهم إذا أملاك تدعي لو يتكا نهاجر ملو أنصارهم كتلا على يكونن نحاد سب كبير يكان أولوسم بعرف زعوا جزار وسوق زارب كله كريستوس بحيله وانتاي سلز جبرني سلز لوتني هذا أبوني يرونا بقول هذا خده هذا كريستيان النتو أبدا أمام من درجة بتشيله قصلي تبلو أنت ده أخوينه ثلاثة نجارات كمال على اللي يبلو تقدمي تمجمر تقوي تام استقبله كاب عروقتون كاب محازوتون مفلايين زي أي تشجركم من مجمر تقوي تقبلوا خلهم كاب يتسب من تسأل دبحال نجارات مجمر تدقات مكا تنتصلون دي حكيمش نازي فريحو سب كندي دم ملالس مصحف قدسنا كو أبسال سايم عرف وانجيل يوحنس كو مستتصحف لنا كو لحكيمش نيكاديموس باولوس ግን at the moment እንታይ ገይሩ እንተዳይልና ንሱኹም ትኸድዎ ዘለኹም መንገዲ ጌጋ እዩ ኢሎም በቃ ብዛዕባ ክርስቶስ ክሰብኽ ጀሚሩ መን ስለዝለወጦ ሓይሊ ናይ ኢየሱስ ክርስቶስ ንያቱ ሽዑ እንታይ ገይሩ እንተዳይልና ብጸዳል ብርሃን ገይሩ ምስ ረኸቦ ጳውሎስ እኮ ኣብ ኩለን መንገዱ እንተዳሪኹም ወገለ ነገራት ከተጋጥሞ ኮላ ሪማይን ተመሊሱ ድዛረባ እንታይ እንተዳይልና ኣነ እኮ ለሓንቲ ገበርኩም ከምዚ ለመንገዲ ክኸይድ ከለኹም ምስ ረኸበኒ ኢሉ ኢድ ጅምር በቃ ሳ ماني بقدامي جون هدي قوم دينيرو بوبي صممسي وبي لك بقى ساعه السانديا مومنت ترغيبو اخي لا تو بقى نسايد ساعه تاقستاي انا كو ولا حنتي كون اب كلن رايو انا ولا حنتي كون كم زي ايلو رغيبني دمصو سمعي كم زي لو قيرني يلي تا مومنت تي انعو ناي مقيارها بقى بمن تايلو بغبري حيلو سلسلوت كي بقى لويتني انا انتي كغبر سلازي انا ناتو انت راين بار بمغنياتو يد اسر دلو بقى ناتو اسر يعني يدبل دلو اگر سلام تريو لهم زحيل زي امشاي ديبت حدا له هو رابع ور ايبر اگر سلام ام مقطار كي اتيله 1 2 3 اوكي 4 يا بتصغا ክርስቶስ مخانو አገልግሎት ወይ ደማ መልእክቱ አብዘን ጽሑፋት እዚ እንተ ዳሪኹም እንታይ ድብል ሐሳባት አሎ መሲላትኩ ከምቲ እተዋህበኒ ጸጋ ድብል ተዛሪቡ ናተይ
ኣይኮነን ማለት እዩ ተዋሃበኒ እንደዳ ኮይኑ ሕጂ ዳ ያለው እንተዳ ኢልና ሰለስተ አካላት አለው ወሃብሎ ተቀባልሎ ዝወሃብ ነገር ከአሎ ማለት እዩ ስለዚህ ጸጋዚ ታይ ኮይኑ ተዳ ኢልና ተዋሃቢ ሂቡኒ አነ ካ ተዋሂበ ከዓይ ከለኹ ንዑ የዳ ዓይደለኹ እቲ ወሃቢ እዩ እንታይ ዝገብር ተዳ ኢልና እምበር ዝሕተት አነ ናቱ እሱሪ ሓምሻይ መልእኽቱ ወንጌል ወይ ድማ ብዛዕባ ክርስቶስን ክርስቶስ ዝገበሮ ነገራትን ስለ ዝኾነ ተወንጌል ከዓ እቲ ጸጋ አምላኽ ተገሊጹሉ ዘገልግሎ ዘሎ ወይ ድማ ትምሽን ናቱ ድማ እንታይ እንተዳ ኢልና ብዛዕባ ክርስቶስ እዩ ስለዚ ድማ አነ ናይ ክርስቶስ እሱር ካብ ዘብሎ ሓደ ባእታ ድማ እንታይ እንተዳ ኢልና እቲ ድዛረቦ ክርስቶስ ጥራይ ዳይ ከም ዝኾነ ድዛረብ መሲላትኩም ክዛረብ ኮሎ ዕዮ ናይ ወንጌል ዘ ነገራት እዚአ እንደማላ መጀመርታ ክርስቶስ ነቢያት ብዛዕባኡ ከም ተዛረቡ ንሱ እቲ ዝመጸሲ ንሱ እቶም ነቢያት ዝተዛረቡሉ ክርስቶስ ወይ ድማ እቲ መሲህ ምዃኑ እዩ ቀዳማይ ድዛረብ ማለት ዳሕራይካ እቲ ክርስቶስ እቲ ብስጋ ዝመጸ ንሱ እቲ ክርስቶስ እቲ ብዛዕባኡ ዝተዘረበሉ ምዃኑ ሽዑኸ ንሱ ወዲ አምላኽ ምዃኑ ሽዑኸ ንሱ ከዓኒ ወዲ ዳዊት ምዃኑ ተስፋ ተነግረሉ ብድሕሪኡ ንሱ ከም ዝሞተ ድሕሪኡ ንሱ ከም ዝተስአ ብድሕሪኡ ንሱ ከም ዝዓረገ ድሕሪኡ ድማ ንሱ ከም ዝመጽእ ተስፋ ዝበሃል ከዓ ከም ዘሎ ጳውሎስ ኪንዮ ዚአን ካልእ መልእኽቲ የብሉ ኣብዘን ዓውዲ ዚአን ጥራይ ደኹድድ በቃ ስለዚ ስብከተይ መን ይድብል ዘሎ ክርስቶስ እንተደኣ ኮይኑ መልእኽቱ ክርስቶስ ተደኣ ኮይኑ ስብከቱ ናይ ክርስቶስ እንታይ እዩ እሱር ምክንያቱ ናብዚ ነገራት ደእትዎ ዘሎ ክርስቶስ ዝበሃል በቃ ስለዚ አነ ናይ ክርስቶስ እሱር ኢሉ ዝዛረብ ዘሎ ማለት ሮሜ ቀዳማይ ምዕራፍ ራእዩ እንታይ ድብል ትሕዝቶ ናይ ወንጌል ተደኣ ኢልና ጳውሎስ ባሪያ ኢየሱስ ክርስቶስ ራእዩ ባሪያ መቸም ናቱ ክስታይ ዝበሃል የብሉ ሐዋርያ ክኸውን ከዓ እንታይ ዝገበረ ዝተጸውዐ ንወንጌል አምላኽ ከዓ እንታይ ዝገበረ ዝተፈለየ አቀዲሙ ራእይዋ እምበር ብነቢያቱ ብዛዕባ ቅዱሳን ጽሑፋቱ ኣብ ቅዱሳት ጽሑፋቱ ዘተስፎ ብዛዕባ መን ብዛዕባ ወዱ ብስጋ ካብ ዘርኢ ዳዊት ተወልደ ንሱ መን ኢልዎ ሽዑ ኢየሱስ ክርስቶስ ጎይታና ካብ ሙታት ብምትንሱ በመንፈስ ቅዱስና ወዲ አምላኽ ምዃኑ በኃይሊ ተጋሃደ ሽዑ እዚኣ ታቀንዲ ማለት ስለ ስሙ ኣብ ኩሎም አሕዛብ ምእዛዝ እምነት ክንተክል ብኡ ጸጋ ሐዋርያነት እንታይ ዝገበርና ኢሉ ተቀበል እንታይ መታን ክንተክል ኣብ አሕዛብ ተዓላማና ግን ምእዛዝ እምነት መታን ክንተክል በቃ ንእምነት መታን ክእዘዝዋ እምነት መታን ክንተክል በቃ እዚኣ ታምሽን ግን መን እዚአን ኣብ እዚአን ተጠቂሰን ደሎ ከላይ ትረኽቡን እዮም በቀዳማይ ትማል ምሸት ብገለ ቪዲዮ ድረኸብኮስ ሃው ፋር ኢስትሩ አይ ዶንት ኖ ግን ብዙሕ ከዓ ተኸታቲለ አይፈለጥኒ ሓንቲ ናይ ትግርኛ ኣላ ቲቪ ሰማይ ትበሃል ካብ ሓደ ናይ ጥንቁልና ዓለም ቀሺ ነይሩሲ ናብ ጎይታ ዝመጸ ሰብ ዝምስክሮ ዝነበረ ምስክርነት ይሆናል ዋሰሚዕኹም አንተ ዳኾንኩም ብጣዕሚ ኣገሪማትኒ ማለት እቲ ናብቲ ጥንቁልና ዓለም ዘእትዎ ዝነበረ ሰብኣይ which is ቀሺ ዝነበረ ድሕሪ ክንደይ ናብቲ ነገራት ከእትዎ ከሎሲ እቲ ኪዳን ክንተኣታቶ ከለና ሲሉ ማለት ምስ ተገልጸሉ ኪዳን ክንተኣታቶ ከለና ንሱ ክገብረለይ ደለዎ ነገራት ምስ ነገርኮ ናነ ክገብሮ ደለኒ ነገራት ከዓ ሓንቲ ጥራይ ተነጊሩኒ ኢሉ እንታይ ኢልዎ መሲልኩም እዚኣ ጥራይ ክትብል ደለካ ኢሉ እንታይ ኢሉ ኢየሱስ ብጲላጦስ ኣይተኸትከተን ኢየሱስ ኣይተገርፈን ኢየሱስ ኣይተሰቕለን ኢየሱስ ኣይተሰአን ዓለም ከም ደላቶ ያደላ ምድሓን ድበሃል ነገራት የለን ይልካ መጀመርታ ኮንፈስ ትገብር ይልኒ ኣነ ካብ ዛዕባ እዚ መጽሓፍ ቅዱስ ገለ ድበሃል አፍልጦ ስለ ዘይነበረኒ ኮንፈስ ገይረ ወይ ድማ ተኣሚነ በቃ በዝነት ስርዓት የዮ ኪዳን ተኣታቲና ኢማጅ ትናኡ ዘእተወኒ ኢሉ ክዛረብ ኮሎ ማለት ትናኡ ዘእተወኒ ክስታይ ሓደ ግዜ ኣብ ካልእ ቦታ ኣብ ትግራይ ዝተገብረ ማለት ናብ ካልእ ቦታ ክንከይድ ኮለና ንሱ ብሽሙ በትናቱ ደለዎ ነገራት ቤተክርስቲያን እንዳምድሃኒ ዓለም ድበሃል ስርሕ ነይሩ ናኡ ክንከይድ ኮለና ወሲዱኒ ኢሉ ዳሕራይ ምስኡ ኮይነ ነቶም ሰራሕተኛታት በአካል ገንዘብ ከፊለ ኢሉ ግን ሓደ ሕቶ ሓቲተ ኢሉ በዚ እቲ ምክንያቱ እሱ ቀንዲ በዚ ነዚ ነገራትን ሰይጣን ፍሉጥ ሰይጣን እንዳቦልዮም ክታይ ድጎ ደምልኹ በዚ ደኣ እንዳምድሃኒ ዓለም ድበሃል ከመይ ተስርሕ ገለ ኢለስ ገና ደይፈለጥካዮ ነገራት ኣለካ ኢሉኒ ኢሉ ማለት ከመይ ገይሩ ነቲ ሰብ ሒዝዎ ከም ደሎ እንታይ ስለዝ ደለኹ ግን መሲላትኩም ነዚ ነገራት ዶም ፀሎ ሱር ኣርእስተይ ኮይኑ ኮንኩ ንዛረብ ደለኹ እቲ ቀንዲ
ملأختي كريستوس أمين باولوس أنت زيو بتشكا تستسأل كريستوس كيف لت أنت يقول كيل بدبكو ويتاي بارك أتستسأل كريستوس أتزمت كريستوس مغنياتو نسو إيو أتقندي ملأختي بار سلازيو تاي دوبلوم دلون تدايلنا سور ناي كريستوس يلو دزارو قاليتي تا دعبيت نغرات نابزي اخ نمص دحريو حساباتي كزازم ምእንታኹም አሕዛብ ኢሉ ደዛርቦ ደሎ ኸኣዚ እዩ ማለት እቲ ናይ ኣምላኽ ዘለዓለማዊ ምኽሪ ምብራህ ወይ ድማ ምፍላጥ እዚኣ ተቐዳመይቲ ብፍልጠት ንብላ ደለና እዚኣ ንሱ ዋጋ እንተደኣ ደይከፊሉ ንሱ እንተዘይ ተልኢኹ ንሱ እንተደኣ ዘይነጊርዎም ነዞም ሰባት እዚኦም ወንጌል ከብፅሓሎም ዝኽእል የለን ስለዚ እዩ ድማ ክርስቶስ ካብ መጀመርታ ኣትሒዙ ናብ ኣሕዛብ ወንጌል እንታይ ገይርዎ እንተደኣ ኢልና ልኢኾ ስለዚ ናይ ጳውሎስ መልእኽቲ ብዛዕባ መን እዩ ነዞም ኣሕዛብ እንተደኣ ኢልና ብዛዕባ ክርስቶስ ክነግሮም ከሎ ግን እንታይ እንተደኣ ኢልና ኣሕዛብ ስለ ዝኾኑ ካብ መጀመርታ ኣብ ዘለዓለማዊ ምኽሪ ናይ እግዚኣብሔር ኣብ ዘለዓለማዊ ሓሳብ ናይ እግዚኣብሔር ከም ዝነበሩ أملاخ يقاطروم كم زنبره مدحانهم دحري قال نجارات ناي حزبتات ويدما إسرائيلاويان زبحالو نكريستوس سلا زي تقبلوا وسي دحراي دما أملاخ نباتاتهم قصو قيرو دحراي وانجيل كم زبطهم زي كونسي كم مجمرت أتحيزهم أب لبين أب حسابنا እግዚአብሔርን كم زنبرو متان كبرهالهم إزي دولهم بار نعاهم انتايكم كبراتكم إذا privileges سلازرخبكم إذا نجارات إذا حاسبكم من إنتكم بخريستوس حاسبكم أتي ما أنتهم زبط حن زلوا فتناي نسون تاي يكبركم هاي سلكيهم انتاي يكونوا أبزلهم تطولوا انتاي يكبروا كتسلوا انتاي يكبروا ودوا ونقعزهم دبلهم دلوا عليه مغنياتو حدث تردى خيون رتعيز تحزلون زبر حالك نجارات انت دادي حاليو كتقتل هاي تقلني خا كاب كتوصلو زلك نجاراتون كتوصل هاي تقلني خا كاب كتوصلو زلك نجارات كوصاكا زغل زتردى خيو مردا طراي انا كو ازي ايه بكريستوس انا كو ازي ايه املاح دلون نجارات كتبل انت داديك إلكا ها مصحف قدس كزارب كله انتايلو جنا خافتنا قدم حتياتو مصراي زرسع انتايلو مصحف قدس كزارب عور يلو والله عبدنا ورون دحرد ملالس كوينو كبرهالهم يلو مصحف قدس كزارب باولوس تاي كبرلهم يلو كبرهالهم ما انت زنبار رايو تايلون مس انببكمو يلو ناتي ام مستر كريستوس زلون فلطات انتي كتغبرو كتستوعلوا يخونلك امن ام مستر كريستوس بك كمتي ازي حجي نوتم قدسانو حوارياتون نبياتون بمنفس تገልጸሎም ኮይኑ ኣብቶም ካልኦት ወለዶ ንደቂ ኣዳም እንታይ ገበረን ኣይተፈልጠን እንታይ ንዝብል ሕቶ ክዛረብ ከሎ ሽዑ ማለት ኢሉ ማለት ኣሕዛብሲ መዋርስቲ ቀዳመይቲ ሽዑ ክልተ ነጥብላታ ሓደ ስጋ ብወንጌል ውን أبي يسوع كريستوس ما قالت تسفى خمس خانو ما وارث حدا سجان ما قالت تسفى مخانو هيكر ماكو تمن قد وانجيلي أثناء أملاخ زي العالم وأمورا أبكال أوت ولودات ندك عدم زي تفلتت مصر أملاخ نسو كريستوسي بزعبا هزاب كن متن كلنا ابتحاد سغا كريستوس كان ساتهم انتي مخانهم تدايلنا غده خمس نبرهم او كتوتات كم زنبرو املاح كحسب كلوسي او كم تاي كم زغبرهم كم زاتهم بيت كريستيان ابيدا توليدا على حد غيزي خركر العالي سنتي ناي كستاي حديقنا بيت كريستيان فانكشن زغبرتلو غبر حواريات كالاي معرف بيت كريستيان سولدتلو غن يسوع كريستوس كموتات مستسي سلازي هبزي سغازيا انتي نيرون تدايلنا ازي سغازي خا مويتو خدس زدليو نغرات كابي انت دايلنا با امسكل عرق استفصمول سلازي غنا خسقلن كله احزاب سي ابزي نغرات از انتي كوينوم يم تدايلنا نيروم مالت اسرائيلاوين وانجيل تسبيخوم سي وانجيل مقبال سلاز ابيو دحريو شعو اي سخاتكم سخاب ابوكم تباحيدو ناب احزاب زمص ايكونن كم مجمرت اتحيزكم اب حسابنا مخر እግዚአብሔር ነርኩም ይኹም ይሞጎቱ ራሜን ሰም ስለዚህ ዝኽብረትኩም እዩ ድብሎም ደሎ እንታይ አይትኹኑ በትም እንታኩም ዝበጽሓን መከራይ እንታይ አይትግበሩ
ኣይትሰልኪዩ ኣብዛስ ኮፍ እዚኣ ከምዚኣ ክዛረቦም ከሎ ናባና መፂና ክንመጽእ ከለና ግን ኣብዞም ዝተፈላለዩ ጽላታትና ህይወት ደድክሙና ከም ፈቃዲ እግዚአብሔር ከይንመላለስ ዝገብሩና ካልኦት ነገራት እንተዳሃልዮም ናብቲ መንነትና በክርስቶስ ተገብረልና ዓቢዕዮ ሞሃ ናብቲ ቦታና በክርስቶስ አቢሉ ተመልሰልና እንተዳርኢና ጥራኢና ነዚ ነገራት ክንወጻሉ ንኽእል ራሜን ክሰም ካብዚ ኢዱ ጅምር ኢዱ ብሎም ስለዚ ኢዱ ድብሎም ደሎም ባር ነዚ እዚ እዩ ንዓኻትኩም ተውሂብኩም እዚ ክብረትኩም ኢዱ ብሎም ደሎ ማለት ናይ መወዳት ካልአይቲ ክዛረቦም ከሎም ባር ታይልዎም ተዳይልና እዚ ጥራሕ ዘይኮነ ከዓ ብመንፈሱ ከዓ ሓይሊ መታን ክትረኹ ምእንቲ ዝውን ናብቲ ኣብ ሰማያትን ኣብ ምድርን ኩሉ ወለዶታት ካብኡ ስሙ ኣቦ ብብርከይ ምብርከኽ ኣለኹ ብመንፈሱ ኣብቲ ናይ ውሽጢ ሰብ ሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ወሃበኩም ሲኣ ብዙሕ ግዜ ክንጽሊ ከለና ሓይሊ ወሃበና ገለ ንብል ኢና ምሽ ጽቡቕ ኢኑ ኩሉ ነገራት ከምኡ ስለትብል ማለት እዛ ጽሕፍት እዚኣ ዓውደ ንባብ ግን እንታይ ድብሎም ደሎ ምእንቲ ዝውን ኢሉ ድብሎም ደሎ እንታይ እንተዳኢልና መታን ከይትስልኪዩ ኢዱ ብሎም ደሎ መታን ከይትስልኪዩ ኣብ ውሽጥኩም ሓይሊ ክትረኽቡ እየ ድጽልየልኩም ደለኹ ኢዱ ብሎም ደሎ ማለት ብዛዕባ ህያዋት መንፈስ ቅዱስ ገለ መልእኽ ካለ ነገራት ሓይሊ የድልየኩም እዩ አሜን ባር እዚ መغዛር እዚ ሁሉ ድማ ናተይ ሓሳበት የዛረብ በቲ ጳውሎስ በጽሒዎ ዘሎ መከራ ነፍሶም ከይትስልክን ድሕሪት መታን ከይትምለስን ንሕና ድማ ከም ሰባት ኣብ ኩሉ ጽላታትና ህይወት ንዝገጥሙና ብድሆታትን አንተ ወይ ተዛሪበ ፈተናታት አይሰድ ቴምፕቴሽን የዛረብ ደሎ አራይ ፈተናታትን ንሕና ንፈልጦም መጽሐፍ ቅዱሳዊ ወይ ድማ አምላኻዊ ዘይኮኑ ባህሪያትን ንሕና ንፈልጦም ማለት እዚ አንተ ወይ ተዛረብኳ ቀንዕናና ናትና ኢንቴግሪቲ ምስመን ይለኩም አሎ ምስሕልናና ታሐለፈ ጊዜ ምስክረሎም ነረ ኃጢአተይ ክነግረኩም አራይ ዋዳማይሲ ኣብ ስራሕና እቲ ሰዓታት ይቀየር ኣሎ ሲ እጂ ናይ ቁርብ ኣብታ ሰዓታት ኣይቲ ሳማዓንን ያ ምክንያቱ ንግሆ ተማሃሮ ድሮፕ ገለ ገለ ኢድ ኸይድ ኣብ ገለ እኒ ድንጉየ ማለት ግን ፎር ሳም ሪዝን ማናጀረይ ምሳይ ብጣዕሚ ጽቡቕ ዝኾነ ክስታይ ነይሩና ግን ኣብ ገለ ጊዜ ዝሕጂ ገለ ቁርብ ለውጥታት ዓይነት ግን ደሓኒ ናይ ባህሪ ናይ ሰብ ነገር is fluctuate مش حقي fluctuate ሎሙ ከምኡ ጽባሕ ደሓኒ by the way we are friends no serious we are friends ዳሕራይ መጽኢለስ ዶንጌ መጽ የተባሃሮ ድሮፕ ገይረ ማለት you know ኪሮስ ይላትን ካብ ሕጂ ልኔው ሰዓት ተኣቱ ገለ መለ ሕጂ ኣቀራርባ ከምት ናይ ቀደም ኣይኮነን ፖላይት ኣይነበረት ማለት ዳሕራይ ሽዑ ኣነ ኻስ ሕርቕ ኢለ ማለት ከምዚኣ ካብ ሰዓት 5 ሰዓት 7 ትብጻሉት ደይ ጸንሐኩሲ በቃ ታ ባህሪያተይ ስቀይር ኢላ ማለት ኦኬ ገለ መለ ኢላ ማለት ይዋልሱ ፖላይት ደይ ኮነ ቀባብላናተይ ከኣ ማለት ዳሕራይ ሽዑ መቸም ከይድና ፊልም ስወልኩሲ ትፈልጡ ዲኹም ሕልናይሲ ወቂስኒ ሽዑ እንታይ ለምሲልኩም ኣሃ ሰብ ምስ ሕልንኡ ጥራዩ ቅኑዕ ኢላ ሓደ ጊዜ ድገበርካዮ ምስ ሰብ ክስታክ ትገብር ከለኻ እኮ you can pretend ማለት حق خم زلخ ختم سلت غيرك نبينا خمس كون كاجن إذا بحر زي ترى ديهم من اللهم نعخان نخال إن زشجر ندحر كوينو you have to do something حدا جيزي حدا سباخي زبالة نجارات كنا جراكم بتعمي كاب شعالني واير السعد حدا بزعوا حدا نجارات زاربني يروح بحرياتي إذا نجارات إذا أنت على كوينو يلما كدكس كلها اجري عرات حيس كاد حدر كي تدكس يلو اجر عرات حيس كامل تان بجاخا رد أني إلكا اجر عرات كتحس كتقال عليك انتي مالتي دقفني أو تسألني إذا حجي نورمالي يتزارب دلهم قالوت نحنا نفلطم مسوشتنا مسحلنا قرعنا زلون ان دغم لهم من ود قلهم ترديهم من لهم دلو نغرات انت دا خوينم نحنا نفلطم ينا قنعتكم زي يكون نا بحتنا خنمص كلنا مالتي we need the power of God ساترع توصل مردع حدي صلوت جن حدي كلاي تايغبرني أوصاني رداني دقفني I don't need it زنقرات زي I دليوني بل سحبني بل منفس قدوس كل حيل متان كبناي
ስለዚህ ጳውሎስ እዚ ነገራት ስለምንታይ መሲልኩም ጳውሎስ ነዚያ ነገራት እዚኣ ከም አይልዎ መሲላትኩም ክነግረኩም ያ ተዛሪበ ኹድ ስለምንታይ መሲላትኩም ከም አይልዎ ጳውሎስ ሓንቲ ተመክሮላቶ ናይነይቲ ተመክሮ መሲላትኩም ሳኻ ኣብ ሓንቲ ስኮፕያ ሳኻ ኣብ ፊልጵ ሳልሳይ ምዕራፍ ፍቅዲ 13 ዳይሉ መሲልኩም ብዛዕባ ገንዘብ ክዛረብ እንከሎ ኦኬ ብዛዕባ ገንዘብ ምህላውን ክስታይ ፈልጥ የገለ ምስ በለ ምሽ ነጊረኩም ነራ ሓደ ግዜ በቲ ሓይሊ ዘህበኒ ንኹሉ እንታይ ጎብረ ይኹለ ምኽኣል ድበሃል እንታይ ገይሩ ይፈሊጡ በን ግን በቲ ሓይሊ ዝህቦ ስለዚ ሓይሊ ናይ መንፈስ ቅዱስ ካብዚ ነገራት እዚ እንታይ ክገብረና ይኽእል ከውፃና ይኽእል ካብ ምንታይ ካብ ዝተፈላለየ ብድሆታትን ካብ ቴምፕቴሽን ፈተናታትን ሳልሳይ ከኣኒ ካብ መጽሓፍ ቅዱሳዊ ዘይኮን ንሕና ጥራሕ ግን ንፈልጦም ናይ ኣምላኽ ዘይኮኑ ባህርያት ካብኡ ከዓ እንታይ ክገብረና ይኽእል ከውፃና ይኽእል እዚ ባዕልና እንታይ ኢና ንብል ክርስቶስ ብዝገበሮን ብክርስቶስ ዘሎና መንፈሳዊ መንነትን ብምፍላጥ ከምኡ ድማ ደገፍ ናይ መንፈስ ቅዱስ ብመንገዲ ጸሎት ብምድላይን ክንናገፍ ክንወፅእ ጉዕዞና ብዓወት ክንወድ ንኽእል ኢና ኣራሜን ክሰም ብምንታይ ብደገፍ በቲ ደሎና ብክርስቶስ ተገብረ ነገራት ብምርዳእን ብደገፍ መንፈስ ቅዱስ ብምንታይ ደገፍ መንፈስ ቅዱስ ግን ብምጽላይን ኣሕዋተይ ብምንታይ ብምጽላይ ደገፍ ናይ መንፈስ ቅዱስ ከይጸልኻ ይመጽኒ ምጽላይ ድበሃል ነገራት እዚ ብምጽላይን ካብዚ ነገራት እዚ ክንወጽእ ንኽእል ኢና ሎሚ እስኪ ንሕሰብ እግዚአብሔር ይመስገን ኣምላኽ ብክርስቶስ ገበረልና ነገራት ብዙሕ አንተ ወይ ንዝምር ነርና እግዚአብሔር ይመስገን እዚ ምርዳእ እዚ ሓደ እዩ ካልኣይ ግን ሓይሊ ናይ መንፈስ ቅዱስ ደገፍ ናይ መንፈስ ቅዱስ ሎሚ ኣውፅአኒ ሎሚ ርድኣኒ ሎሚ ደግፈኒ ምባል ደድልየልና ነገራት ኣሎ ከምኡ ኢልና ይንቐፅል ገለ ነገራት ምስ ውሽጥና ቀንዕና ሃሊና ግና ከኣኒ ደየ ኸይዱና ንሰባት ምቹኣት ዘይኮኑን ንዓና ምቹኣት ዘይኮኑን ባህርያት እንተደኣ ሃልዮም መንፈስ ቅዱስ ርድኣኒ ለውጠኝ እጽለይ እዩ ሎሚ እዝመር እዩ ብላለሁ እዝመር ካብ ዘለና ተሲና እንጽልይና እግዚአብሔር ይባርክ ሎሚ ንሕሰብ እግዚአብሔር ይመስገን በዚ ነገራት እዚ ሎሚ ንሕሰብ ሓደ ሂደት ካልእታት ነዚ ቃል እግዚአብሔር ዝናሰላሰልና እንጸልይ ኣሕዋት ለውጠኝ ይበሃል እዩ ኣሕዋት ደግፈኒ ይበሃል እዩ ኣሕዋት ኦ ሃሌሉያ ሃሌሉያ ገሊኦም እግዚአብሔር መስገን ንዝምሮም መዛሙራትና እግዚአብሔር መስገን በሐቂ ናይ እምነት መዛሙር እዮም በእምነት ዝዝመሩ መንፈሳዊ ሐቂ መዛሙራት እዮም አባይታ ምናልባሽ ከምኡ ከይኮኑ ይኽእሉ እዮም አንተ ወይ ከምኡ ሓስብ ነይረ ቀዳመይቲ መዝሙር ንዝምራ መዝሙር ክንዝምር እንከለናሲ ከምኡ ሓስብ ነይረ ማለት እዩ ግን ኣብቲ መንፈሳዊ ሐቂ ግን ከምኡ እዩ ናይ እምነት መዝሙር እዩ ዝጎደለና ነገራት የለን እንዲ አባይታ ተዳይልና ክንጽብጽብ ንኽእል ኢና ግና ብክርስቶስ ዝተወደአ ነገራት ሐቂ እንተዳ ሓሲብና ግን እሱ እዩ ሐቂ ኦ ሃሌሉያ ሎሚ ደግፈኒ በሉ ኣሕዋተይ እስኪ ጸልዩ ነፍስ ወከፍ ጸልይ እስኪ ንገለ ኻሊታት ሎሚ እስኪ ምስ እግዚአብሔር ኪዳን ተኣታቶ ንምድጋፍ ደጋፊ ይንስ ሓጋዚ ይንስ ረዳኢ ይንስ ትምሳና ዘሎ መንፈስ ትምሳና ዘሎ ሓይሊ ትምሳና ዘሎ ጸጋ ናይ እግዚአብሔር ደግፈኒ በልዎ ጸልዩ ኣሕዋተይ ደግፈኒ በልዎ ኢድኩም አልዕልሉ ኣዳውኩም ምስናይ ልብና ነልዕል እግዚአብሔር መስገን ሃሌሉያ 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 ኦ መንፈስ ቅዱስ ደገፍ ሓይሊ تبرت عيني تدقب عيني يجني تن حيلي
ኃይሊ መንፈስ ቅዱስ አይተለወጠ እንትን ጳውሎስ ስለወጠ መንፈስ ኃይሊ መንፈስ ቅዱስ ወዲሰር ኃይሊ ዝብለጽ ኃይሊ መንፈስ አይተለወጠኒ አይተለወጠኒ ኃይሌ ኃይሌ መንፈስ ኃይሊ አይተለወጠ ኃይልና መንፈስ ቅዱስ በአባታት ላይ ጥራይ ቆናል ተቀበሉ ለአገልግሎት ጥራይ አይኮነና ለናይ ህይወት ለውጥ ይቆላል ኃይሌ ኃይሌ መንፈስ
እግዚአብሔር መስገን ካብዚ ክንብሎ ጸናሕና ነገራት እንተዳሃሊ እግራ አራት ሒዝካ ምሕዳር ዘድልዮ ነገራት እንተዳሃሊ እግራ አራት ሒዝኩም ሕደሩ ኣሕዋት ብኡ ይትቐጽሉ ኣይትቐጽሉ ያስምዑን ምስ ነፍስኻ ቀኑዕ ምስ ኮንካ ደገፍ ዘድልየካ ምልዋጥ ዘድልየካ ምውፃእ ዘድልየና ነገራት እንተዳሃሊ እግራ አራት ሒዝካ ምሕዳር ዘድልዮ ተዳኣ ኮይኑ እግራ አራት ሒዝና ንሕደር ርድኣኒ ይበልዎ ሰሓበኒ ይበልዎ ደግፈኒ ይበልዎ ሓይሊ ሃበኒ ይበልዎ ብዘይበኣኻ ሓንቲ ክገብሮ ይክእልን ይበልዎ እግዚአብሔር መስገን ምስ ጊዜና አንጻር ዲያቆናት ናብዚ ክመጽዮም እግዚአብሔር መስገን ናብ ናይ ድራር ጎይታ ጊዜ ክንከይድ ኢና